ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኤርትራ ዘይፈረመትሉ ናይ ኣፍሪቃ ውዕል ተግባራዊ ምዃኑ፣ ግብፂ ንሱዳን ደገፋ ምግላፃ፣ ከምኡውን ብዛዕባ ገደብ ሕዳሴ ሱዳን፣ ኢትዮጵያን ግብፅን ከዘራረባ ምዃነን፣ ኣብ ክልል ትግራይ ኩናት ብሓያል መልክዑ ቀፂሉ ከም ዘሎ ምግላፁ፣ እስራኤል ዝበዝሐ ህዝቢ ብምኽታብ ኣብ ዓለም ቀዳመይቲ ምስርዓን ካልአን ዘድህስስ ዜናታት ሒዘልኩም መፂአ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ትማሊ ኣብ ዝነበረ ዜናታት ከም ዝተገልጸ፣ ሃገረ ሱዳን ነቲ ምስ ኢትዮጵያ ከሰሓሕባ ዝጸንሐ መሬት ጠቕሊላ ኣብ ትሕቲ ቁጽጽራ ከም ዘእተወት፣ ከምኡ ድማ ንዝኾነ ግብረ መልሲ ድልውቲ ከም ዘላ ገሊጻ ዝነበረት ኮይና፣ ሓላፊ ልኡላዊ ባይቶ እታ ሃገር ዝኾነ ጀነራል ዓብደልፈታሕ ኣልቡርሃን ድማ ሃገሩ ንዝኾነ ይኹን ግብረ መልሲ ድልውቲ ከም ዘላ፣ ከምኡ ኸኣ እቲ ዶብ ሕንጹጽ ምዃኑ ሕጂ ወግዓውነት ንምልባሱ ምዝርራብ ጥራይ ከም ዘድሊ እዩ ተዛሪቡ። እዚ ከምዚ ኢሉ እንከሎ ድማ ሱዳን ትማሊ መበል 65 መዓልቲ ናጽነታ ዘኽበረት ኮይና፣ ጀነራል ዓብደልፈታሕ ኣልቡርሃን ከኣ ካብ ፕሬዚደንት ግብፂ ዓብደልፈታሕ ኣልሲሲ ናይ ቴሌፎን ደወል ከም ዝተቐበለ እዩ ተሓቢሩ ዘሎ። ከም መግለጺ ወሃቢ ቃል ቤት ጽሕፈት ፕሬዚደንት ግብፂ ከኣ፣ ፕሬዚደንት ግብፂ ዓብደልፈታሕ ኣልሲሲ ንጀነራል ዓብደልፈታሕ ኣልቡርሃን ናይ ሱዳን እንኳዕ ናብ መበል 65 ዓመት ጽምብል ናጽነት ኣብቅዓኩም ድሕሪ ምባል፣ ግብፂ ንሱዳን ኣብ ዝኾነ ይኹን ምንቅስቓሳ ኣብ ጎና ከም ዘላን፣ ግብፂ ከኣ ምስ ሱዳን ብዘለዋ ሕውነታዊ ሽርክነት ኣብ ዝኾነ ግዜ ሓገዛ ከተበርክት ድልውቲ ከም ዘላ ከም ዝገለጸትሉ እዩ ተገሊጹ ዘሎ። ከም ዝፍለጥ ቅድሚ ሕጂ እውን ሱዳን መጀመርያ ምስ ኢትዮጵያ ግጭት ኣብ ዝጀመረትሉ ግዜ ግብፂ ንሱዳን ዘለዋ ደገፍ ገሊጻ እያ ነይራ። እዚ ከምዚ ኢሉ እንከሎ ከኣ ሎሚ ሰንበት ሃገራት ግብፂ፣ ኢትዮጵያን ሱዳንን ኣብ ጉዳይ ግድብ ሕዳሰ ዝርርብ ክገብራ ምዃነን እውን ተፈሊጡ ኣሎ። እዚ ሕጂ ክግበር ዝኾነ ኣኼባ ከኣ መቐጸልታ እቲ ካብ 2011 ጀሚሩ ዝኾነ ፍረ ዘየምጽእ ኣኼባታት ኮይኑ፣ ግብፂ እቲ ኢትዮጵያ ትሃንጾ ዘላ ግድብ ነቶም 97 ሚልዮን ዝበጽሑ ኣብ ማይ ኒል ዝምርኮሱ ህዝባ ዝሃሲ ብምባል ምስ ኢትዮጵያ ኣብ ኣገባብ ኣመላልኣ እቲ ግድብ ኣብ ሓያል ዘይምስምማዕ እያ ዘላ። ነዚ ናይ ግብፂ መረረ ከኣ ወሃቢ ቃል ኢትዮጵያ ዲና ሙፍቲ፣ ግብፂ ውሽጣዊ ጸገማታ ንምሽፋን እያ ከምኡ ትገብር ዘላ ኢሉ ድሕሪ ምዝራቡ፣ ብወገን ግብፂ ተሪር ዝኾነ ግብረ መልሲ እዩ መጺእዎ ዝነበረ። ኣብ ክልል ትግራይ ዘሎ ግጭት ጌና ቀጻሊ ከም ዘሎ ይግለጸሉ ኣብ ዘሎ እዋን፣ ካብ ዝሓለፈ ሰሉስ ጀሚሩ ግና ብሓያል መልክዑ ጀሚሩ ከም ዘሎ ሓደ ናይ ሱዳን በዓል መዚ ንማዕከን ዜና ሱዳን ትሪቤና ኣብ ዝሃቦ መግለጺ ሓቢሩ። ከም ውጽኢት ናይዚ ከኣ ናብ ሱዳን ዝሰግሩ ስደተኛታት ብዙሖም እንዳወሰኸ ይመጽእ ከም ዘሎን፣ ብዙሖም ከኣ ክሳብ ሕጂ 61,000 በጺሑሉ ኣብ ዘሎ ግዜ፣ ኣብዚ ቀረባ መዓልታት እቲ ብዝሒ መሊሱ ክውስኽ ትጽቢታት ከም ዘሎ እያ እታ ማዕከን ገሊጻ ትርከብ። እታ ማዕከን ብተወሳኺ ኣባላት ወተሃደራዊ ስለያ ሱዳን 45 ኣባላት ሓይልታት ህወሓት ነይሮም ዝበልዎም ሒዞም ናብ ላዕለዋይ ቤት ጽሕፈት ሓይልታት ምክልኻል ኣሰጋጊሮሞም ከም ዘለዉ ድሕሪ ምሕባር፣ እቲ ነዚ ዜና ነዛ ማዕከን ዝሃበ ምንጪ ከኣ ካብዚ ንላዕሊ ክዛረብ ከም ዘይፍቀዶ ገሊጹ፣ ክሳብ ሕጂ ተበጺሑ ብዘሎ ሓበሬታ ኣብ መንጎ ሰራዊት ፈደራልን ሓይልታት ህወሓትን ካብ ሰሉስ ጀሚሩ ሓያል ውግእ ይካየድ ከም ዘሎ እዩ ገሊጹ። ኣብ ኣፍሪቃ ነቲ ኣህጉር ናብ ምዕባለ ነጥበ መቐይሮ ክኸውን ብዙሕ ትጽቢት ዝግበረሉ ውዕል ናጻ ናይ ሸቐጥን ምንቅስቓስን ብዕሊ ምስ ምጅማር ዓመተ 2021 ጀሚሩ ከም ዘሎ ተፈሊጡ። እዚ ኩለን ሃገራት ኣፍሪቃ ብጀካ ኤርትራ ኣብ ሓደ ካብቲ ውዕላቱ ፈሪመናሉ ዘለዋ ውዕል፣ ኤርትራ ግና ክሳብ ሕጂ ጠቕሊላ ከም ዘይተጸንበረቶ ዘላ እዩ ተፈሊጡ ዝርከብ። እዚ ኤርትራ ጥራይ ዘይፈረመትሉ ምስ ሓድሽ ዓመት ተግባራዊ ኮይኑ ስርሑ ዝጅምር ስምምዕ ኣብ ዓመተ 2012 ኣባላት ሕብረት ኣፍሪቃ ዝኾና ሃገራት ኣብ ኣዲስ ኣበባ ኣኼባ ብምግባር ናጻ ሸቐጥ ዘፍቅድ ስምምዕ ክገብራ ክዘራረባ ክጅምራ እንከለዋ፣ ኣብ 2018 ድማ ኣብ ኪጋሊ ርእሰ ከተማ ሩዋንዳ ውዕላተን ብምጽፋፍ ሃገራት ኣፍሪቃ ልክዕ ከምቲ ኣብ ኤውሮጳ ዝርከብ ናይ ሃገራት ሕብረት ኣፍሪቃ ስምምዕ ክኽትማ እየን ተራእየን። ኣብቲ ስምምዓት ከኣ ገሊአን ኩሉ ማለት ኣብ መንጎአን ናጻ ናይ ሸቐጥ ምልውዋጥ ክግበር፣ ከምኡ ከኣ ህዝቢ ብዘይ ቪዛ ካብ ናብ ሃገር ክንቀሳቐስ ከፍቅዳ እንከለዋ፣ ገለ ድማ ነቲ ውዕላት ቀዳማይ ገጹ ፈሪመን ብሕጂ ምሉእ ብምሉእ ክፍርማ እየን ተሰማሚዐን ዘለዋ። በዚ መሰረት ከኣ ካብ ዕለት 1 ወርሒ 1 2021 ጀሚሩ ኣብ መንጎ ሃገራት ኣፍሪቃ ናጻ ናይ ሸቐጥ ምልውዋጥ ክህሉ ኮይኑ፣ ኣብ ብዙሓት ሃገራት ከኣ ናጻ ብዘይ ቪዛ ህዝቢ ምንቅስቓስ ክህሉ ምዃኑ ተፈሊጡ ኣሎ። ኤርትራ ካብዚ ውዕላት ኣብ ኣፍሪቃ እታ እንኮ ኣብ ዝኾነ ካብቲ ስምምዓት ዘይፈረመት ሃገር ኮይና እያ እትርከብ። ኣብ ክልተ ገጠራት ኒጀር ዕጡቓት ብዝፈጸምዎ መጥቃዕቲ 79 ሰባት ከም ዝተቐትሉ ተገሊጹ። እቶም እስላማውያን ምልሻታት ክኾኑ ይኽእሉ እዮም ዝበሃሉ ዘለዉ ዕጡቓት ብዝፈጸምዎ መጥቃዕቲ፣ ትቾም ባንጎ ኣብ ዝተባህለት ገጠር 49 ሰባት ተቐቲሎም፣ ካልኦት 17 ክቖስሉ እንከለዉ፣ ኣብ ካሊእ ዛሮ ምደራየ ዝተባህለት ገጠር ድማ 30 ከም ዝተቐትሉ ሮይተርስ ጸብጺቡ። እዚ ምስ ማሊ ኣብ ዘዳውብ ከባቢ ዝተፈጸመ መጥቃዕቲ መቐጸልታ ናይቲ ኣብ ዞባ ሳሕል ዝካየድ ዝፍጸም ዘሎ ተደጋጋሚ መጥቃዕትታት ኮይኑ፣ ሃገረ ፈረንሳ ከኣ ዝሓለፈ ቀዳም ክልተ ካብ ወተሃደራታ ከም እተቖትልያ ኣፍሊጣ ነይራ። ከም ዝፍለጥ ፈረንሳ ነዞም ምስ ኣልቃዒዳ ርክብ ኣለዎም ዝበሃሉ እስላማውያን ዕጡቓት ንምድምሳስ ምስ ሃገራት ምዕራብ ኣፍሪቃ ከምኡ ድማ ናይ ኤውሮጳ መሓዙታ ኮይና ሓደ ልፍንቲ እንዳመርሐት እያ ኣብዚ ከባቢ ኣብ ምንቅስቓስ ዘላ። ድሕሪ እቲ ኣብዘን ገጠራት ዝተፈጸመ ቅትለት ድማ ናብቲ ከባቢ ወተሃደራት ከም ዝተላእኹ ሚኒስተር ውሽጣዊ ጉዳያት ሃገረ ኒጀር ገሊጹ ዘሎ ኮይኑ፣ ብትኽክል ክንደይ ሰባት ከም ዝተቐትሉ ግና ኣይሓበረን። ማዕከን ዜና ኣጃንስ ፍራንስ ፕረስ ዘዘራረበቶ በዓል ስልጣን ከም ዝሕብሮ ከኣ ብዙሓት ሰባት እዮም ተቐቲሎም ክብል እንከሎ፣ ሓደ ጋዜጠኛ ከኣ እቲ ቁጽሪ ክሳብ 50 ከም ዝበጽሕ እዩ ተዛሪቡ። ከም ዝፍለጥ ኣብ መንጎ ኒጀር፣ ማሊ፣ ቡርኪና ፋሶን ምስ ኣልቃዒዳ ርክብ ዘለዎም ዕጡቓት ተደጋጋሚ መጥቃዕቲ ክፍጽሙ እዮም ዝረኣዩ። ሃገር እስራኤል ንልዕሊ 1 ሚልዮን ካብ ዜጋታታ ክታበት ኮሮና ቫይረስ ብምሃባ ካብ ዓለም ዝበዝሑ ሰባት ዝኸተበት ሃገር ኮይና ኣላ። ብዙሓት ሃገራት እቲ ሕማም ናይ ምክልኻል ዓቕሚ ዘጎልብት ክታበት ንዜጋታተን ንምሃብ ዝጓየያ ዘለዋ ኮይነን፣ እስራኤል ካብ 100 ዜጋታታ 11.55 ሰባት ክትከትብ ብምኽኣላ ቀዳመይቲ ክትከውን እንከላ፣ ባሕሬን 3.4፣ ዓባይ ብሪጣንያ ከኣ 1.4 ሚእታዊት ካብ ዜጋታተን ብምኽታበን ዝኽተልኣ ዘለዋ ሃገራት እየን። ኣሜሪካ ክሳብ ሕጂ 30 ሚልዮን ካብ ዜጋታታ ክትከትብ ደልያ እኳ እንተነበረት፣ ነቲ ብዝሒ ክትበጽሕ ከም ዘይሰለጣ ይግለጸሉ ኣብ ዘሎ ግዜ፣ በዓል ሞያ ተመሓላለፍቲ ሕማማት እታ ሃገር ዝኾነ ዶክተር ፋውቺ፣ ነቲ ዓባይ ብሪጣንያ እትኽተሎ ዘላ ንብዙሓት ሰባት ቀዳማይ ዙር ክታበት ሂብካ ካልኣይ ዙር ከም ዝድንጉ ናይ ምግባር ኣሰራርሓ ከም ዘይቅበሎን ሃገሩ ተመሳሳሊ መንገዲ ከም ዘይትኽተልን እዩ ዝገልጽ። ኣብ ዝሓለፈ ዓመት ወርሒ 11 ኣብ ዝተኻየደ ፕሬዚደንታዊ ምርጫ ተወካሊ ሰልፊ ዴሞክራት ዝኾነ ጆ ባይደን ነቲ ሕጂ ፕሬዚደንት ኣሜሪካ ዘሎ ዶናልድ ትራምፕ ድሕሪ ምስዓሩ፣ ንውጽኢት ናይቲ ምርጫ ንምቕያር ብደገፍቲ ፕሬዚደንት ትራምፕ ዝተኻየደ ናይ መወዳእታ ፈተነ ፈሺሉ። ኣብ ቴክሳስ ብኣባል ሰልፊ ሪፓብሊካን ሉዊ ጎመርት ዝቐረበ ምክትል ፕሬዚደንት ኣሜሪካ ማይክ ፔንስ ነቲ ናይ መወዳእታ ውጽኢት ከይቀበሎ ዝጠልብ ጥርዓን ዝረኣየ ሓደ ዳኛ ነጺግዎ። በዚ ኸኣ ፕሬዚደንት ኣሜሪካ ኮይኑ ተመሪጹ ዘሎ ጆ ባይደን ዝመጽእ ዕለት 20 ብዕሊ ፕሬዚደንት ኣሜሪካ ኮይኑ ቃለ ማሕላ ክፍጽም ትጽቢት ዘሎ ኮይኑ፣ ዶናልድ ትራምፕ ኸኣ ክሳብ ሕጂ ብስዕረቱ ኣይኣመነን እዩ ዝርከብ። ፕሬዚደንት ትራምፕ ብዛዕባ ዓወት ባይደን ኣመልኪቱ ኣብቲ ምርጫ ስርቂ ከም ዝነበረ ዝገልጽ ብርክት ዝበለ ጭብጥታት ዘይብሉ ጠቐነታት ክዝርግሕ ዝጸንሐ ኮይኑ፣ መሓዙት ናይቲ ፕሬዚደንት ዝኾኑ ኣባላት ሰልፊ ሪፓብሊካን ከኣ ነቲ ኣብ ሕዳር ዝተኻየደ ጆ ባይደን ዝተዓወተሉ ምርጫ ኣሜሪካ ኣብ ቤት ፍርዲ ክብድሁ ፈቲኖም እዮም ነይሮም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።